የመስግነካ ኣለኹ ጎይታ የመስግነካ፣ የመስግነካ። ኣርኣያ ወዲ ወርቁ ንኽንበስል ክቐርጸና ክሰርሓና ዘዳለዎ መኣዲ ድማ ክንቆርስ ኢና። ኣሜን። እግዚኣብሔር ብኸንቱ ኣይኣኻኸበናን ኣብዚ። ዕላማ ኣለዎ እግዚኣብሔር። ብዙሕ ክግበር ዝኽእል ነገር ኣለዎ። በዚ መዓልቲ ብዙሕ ክንገብር ከም ሰብ ምኽኣልና። ነገር ግን ኣንጊህና ናብዚ ዝመጻእናዮስ ሓደ ነገር ተጸቢና ኢና። ኣሜን። ተጸበናዮ እግዚኣብሔር ድማ ህያው እዩ። ኣሜን። ከምቲ ተጸበናዮ ዘይኮነስ እምብዛ ድማ ኣዝዩ ክገብር ዝከኣሎ ኣምላኽ እዩ። ኣሜን። ስለዚ እግዚኣብሔር ከም ዝዛረበና ኣሚንና ነቲ ቃል ድማ እግዚኣብሔር ኣብ ልበይ ተቐመጡ ክንካፈል ኢና። እግዚኣብሔር ዝተመስገነ ይኹን። ኣብ ወንጌል ማቴዎስ ምዕራፍ 5 ናይ ከረን ስብከት ዝብል ኣርእስቲ ዝተዋሃቦ ክፍሊ እዩ። ጎይታ ንደቀ መዛሙርቱ እንታይ ክብል ዝጀመረሉ ማለት እዩ፣ ክምህሮም ዝጀመረሉ ቦታ እዩ። ምዕራፍ 5 ከምዚ ይብል፣ ስጋብ ተወሰነ፣ ስጋብ 10 ዘሎ ኣንቢበ፣ እታ ዝደልያ ሓሳብ ካብኡ ክወስድ እየ። እሞ ብዛዕባኣ ድማ እግዚኣብሔር ንነፍሲ ወከፍና ዝዛረበና ክንሰምዕ ኢና። ሽም ጎይታ ከንብቦ እየ። ብዙሕ ህዝቢ ምስ ረኣየ ናብ ከረን ደየበ። ምስ ተቐመጠ ኸዓ ደቀ መዛሙርቱ ናብኡ ቀረቡ። ኣፉ ኸፈተ፣ ከምዚ እናበለ ድማ መሃሮም። ብመንፈስ ድኻታት መንግስተ ሰማያት ናቶም እያ እሞ ብፁዓን እዮም። ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም። ዓቃላት ንምድሪ ክወርስዋ እዮም እሞ ብፁዓን እዮም። ጽድቂ ዝጠምዩ ዝጸምኡን ክጸግቡ እዮም እሞ ብፁዓን እዮም። መሃርቲ ምሕረት ክረኽቡ እዮም እሞ ብፁዓን እዮም። ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ ብፁዓን እዮም። እንተ ጸረፍኹም፣ እንተ ሰጎጉኹም፣ ምእንታይ ድማ ክፉእ ዘበለ ብሓሶት እንተ ተዛረቡልኩም ብፁዓን ኢኹም። ከምኡ ኸኣ ኣብ ቅድሜኹም ዝነበሩ ነቢያት ከምኦም እዮም እሞ፣ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ፣ ባህ እውን ይበልኩም ይብል። ክንጽሊ ኢና እስቲ። እግዚኣብሔር ይመስገን። ሃሌሉያ። እግዚኣብሔር ናይ ዘላለም ኣምላኽ ነመስግነካ ኣለና። በዛ መዓልቲ እውን እግዚኣብሔር ሆይ ክትምህረና፣ ክትዛረበና ዝፈተኻዮ ቃል ስለ ዘሎ ነኽብረካ ኣለና። ጎይታ፣ ኣብቲ ኸረን ኮፍ ኢልካ እግዚኣብሔር ሆይ፣ እንሆ ድማ ብወድኻ ብክርስቶስ ኢየሱስ ነቶም መሰረት ቤተ ክርስቲያን ንዝኾኑ ሃዋርያት ኣኪብካ ድማ ነዚ ቃል እግዚኣብሔር ናይ ዘላለም ኣምላኽ ከም ተዛረብካዮ፣ ሎሚ እውን እግዚኣብሔር ንህይወትና፣ እግዚኣብሔር ናይ ዘላለም ኣምላኽ፣ ኣብቲ ንስኻ ዝተወጣሕካሉ ልብና እግዚኣብሔር ሆይ፣ ኣብቲ ዝነገስካሉ እግዚኣብሔር ሆይ ህይወትና ክትዛረበና ንውሽጥና በኢየሱስ ክርስቶስ ስም ንጽሊ ኣለና። ቃልካ መንፈስ ስለ ዝኾነ እግዚኣብሔር ናይ ዘላለም ኣምላኽ ብውሽጥና ሓሊፉ በዚ ሰዓት ክዛረበና ንጽሊ ኣለና። ክብሪ ኩሉ ነቲ ዓቢ ሽምካ ይኹን፣ ጎይታ ብኢየሱስ ክርስቶስ ሕያው ሽም። ኣሜን። እግዚኣብሔር ይመስገን። እዚ ክፍሊ ከነንብቦ ከለና ደቀ መዛሙርቲ እዮም፣ ዝሰዓብዎ ዝተኸተልዎ ሰባት እዮም። ሓደ ነገር ግን ይምዕዶም ኣሎ። ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም ይብሎም ኣሎ። ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም። እግዚኣብሔር ዝተመስገነ ይኹን። ስለዚ ክጸምኡ ኦረዲስ ንጎይታ ኣሚኖሞስ ብጎይታ ምድሓን ረኺቦምሲ ዝስዕቡ ሰባት እዮም። ነገር ግን ካልእ ጽድቂ ክጸምኡ ዘለዎም፣ ካልእ ጽድቂ ክጠምይዎ ዘለዎም ጽድቅስ እንታይ ይብሎም ኣሎ? የተሓሳስቦም ኣሎ። ኩሉ ሻዕ እንዳጠመዩ፣ ኩሉ ሻዕ እንዳጸምኡ ንኽነብሩሲ የተሓሳስቦም ኣሎ። ምኽንያቱስ ከምዚ ማቴዎስ 6 ዘሎሲ፣ ቅድም እግዚኣብሔር መንግስትን ጽድቁን ድለዩ፣ ካልእ ክውሰኸልኩም እዩ ከም ዝተባሃለ፣ ወይም ድማ ሓንሳብ ምስ ደሓኑስ እታ ምድሓን ብኣ ትውዳእ እንተትኸውነሎም ነይሩ፣ ጽቡቕ ነይሩ። ነገር ግን ከምኣ ከም ዘይኮነት እዩ ዝነግሮም ዘሎ። ገና ዝጽገብ፣ ገና ካብ እግዚኣብሔር ትቕበሎ ጽድቅስ ኣሎ። ገና ብህይወት ዝግለጽ ጽድቅስ ኣሎ። ከምኡ እንተዝኸውን ጎይታ ሰብ እንዳተቐበለ ካብ ቤት ኣምላኽ ምሃደመ ነይሩ። ነገር ግን ጎይታስ ደቀ መዛሙርቱ ኩሉ ሻዕሲ ክስዕብዎ ዘለዎም ነገር ከም ዘሎ እዩ ዘተሓሳስብ ዘሎ ማለት እዩ። ኩሉ ሻዕሲ ክኽተልዎ ዘለዎ ነገር እዩ። ሕጂ ኣብ ህይወቶም፣ ኣብቲ ክርስትና ጉዝኦም ክገብርዎ ዝግባእ ነገር። ስለዚ እንታይ እዩ ጽምኣትና? ሰብ ዝተፈላለየ ጽምኣት ኣለዎ። ዝተፈላለየ ባህጊ ኣለዎ። ዝተፈላለየ ዝደልዮ ነገር ኣለዎ። ናይ እግዚኣብሔር መንግስትን ጽድቁን ምድላይ ግን እቲ ዝበለጸ ነገር እዩ። ናይ እግዚኣብሔር ጽድቂ ምድላይ እቲ ዝበለጸ ነገር እዩ። ብህይወት ዘንብር ንሱ እዩ። ብህይወት ዘመላልስ ንሱ እዩ። እግዚኣብሔር ኣምላኽ ንህዝቡ ክጽውዖ ከሎ፣ ክደልዮ ከሎ ሲ ንኡ ክብህጉ እዮም፣ ንኡ ክደልዩ እዮም፣ ንኡ ክነብሩሉ እዮም ደልይዎ። ካብ ማእሰርቲ፣ ካብ ጥፍኣት እንታይ ዝገበሮ ዘውፅኦ። ኣብ ትንቢተ ኢሳያስ ምዕራፍ 55 ብደንቢ ነዚ ቃል እዚ ዝመሳሰል ንረክብ ኢና። ነቶም ብገዛእ ርእሶም ጽድቂ ዘይከኣሉ፣ ብገዛእ ርእሶም ምድሓን ዘይኮነሎም ህዝቢ፣ ካብ ኣምላኽ ንዝዓለዉ ህዝቢ ይዛረቦም። እንታይ ይብል? ኣቱም ጽሙኣት ኩልኻትኩም ናብ ማያት ንዑ፣ ኣቱም ገንዘብ ዘይብልኩም ከኣ ንዑ፣ ተሻየጡ እሞ ብልዑ። እወ ንዑ፣ ብዘይ ገንዘብ ከምኡ ወይንን ጸባን ተሻየጡ። ገንዘብኩም ነቲ እንጌራ ዘይኮነስ ጻማኹም ድማ ነቲ ዘየጽግበኩም እተጥፍኡሉ ስለምንታይ? ተጠንቂቕኩም ስምዑኒ፣ ነቲ ዝጸበቐ ኸኣ ብልዑ፣ ነፍስኹም እውን ብጣዕሚ ባህ ክብላ እዩ። እዝንኹም ናባይ ጽለዉ እሞ ናባይ ንዑ፣ ስምዑ፣ ነፍስኹም ድማ ብህይወት ክትነብር እያ። ኣነ እቲ ንዳዊት ዘተስፈኽዎ ነባሪ ጸጋ ዘለኣለማዊ ኪዳን ምሳኻትኩም ክኣቱ እየ። እንሆ፣ ምስክር ንህዝብታት፣ መስፍን ገዛእን ንህዝብታት ክኸውን ሃብክዎ። እንሆ፣ ዘይትፈልጥዎ ህዝቢ ክትጽውዖ ኢኻ፣ ዘይፈለጠካ ህዝቢ ድማ ምእንቲ እግዚኣብሔር ኣምላኽካን ምእንቲ ናይ እስራኤል ቅዱስን ንሱ ኣኽቢሩካ እዩ እሞ ናባኻ ክጎዩ ይብል። እግዚኣብሔር ኣምላኽ እንታይ ይብል ኣሎ ማለት እዩ? ገንዘብኩም ነቲ እንጌራን ዘይኮነ፣ ጻማኹም ድማ ነቲ ዘየጽግበኩም ኣይተጥፍኡሉ። ተጥፍኡሉ ስለምንታይ? ተጠንቀቑ። ከምኡ ስምዑኒ። ነቲ ዝጸበቐ ከኣ ብልዑ ይብሎም። ንመን እዩ? ነቶም ምንም ነገር ንዘይብሎም እንታይ ይብሎም? እወ ንዑ፣ ብዘይ ገንዘብ ከምኡ ወይንን ጸባን ተሻየጡ። ብነጻ ካባይ፣ እቲ ገንዘብ ዘይብሉ ሲ፣ ገንዘብ ዘይብሉ ሲ ብነጻ መጺኡ ሲ ካባይ ይብላዕ፣ ካባይ ይስተ እዩ ዝብል ዘሎ። እቲ ጸሚኡ ዘሎ፣ እቲ ድሌት ዘለዎ፣ እቲ ካብ እግዚኣብሔር ክዓግብ ዝደለየ ህዝቢ ሲ ይምጻእ፣ ካባይ ብነጻ ሲ። ኣነ እንታይ ኣዳልየ ኣለኹ? ጸባ ኣዳልየ። ኣነ እንታይ ኣዳልየ ኣለኹ? ወይኒ ኣዳልየ ኣለኹ። እግዚኣብሔር ዝተመስገነ ይኹን። ሎሚ ንዓና ዝተዋህበና እዚ ቃል ከም ጸባ ይምሰል። ሎሚ ዝተዋህበና መንፈስ ቅዱስ ከም ናይ እግዚኣብሔር ወይኒ ይምሰል። እግዚኣብሔር ብነጻ ንህዝቡ ዘርውዮ ነገር እንታይ ገይሩሉ ማለት እዩ? ኣዳልዩ። ኣዳልዩሎ። ስለዚ ንሕና ኩሉ ሻዕ ናይ እግዚኣብሔር ነገር ንኽንጸምእ፣ ንናይ እግዚኣብሔር ነገር ሃረር ክንብል፣ እግዚኣብሔር ብዘዳለወልና ነገራት ድማ ክንዓግብ እንታይ ገይሩልና ኣሎ ማለት እዩ? ኣዳልዩልና ኣሎ። ስለዚ ኣምላኹ ነቶም ጽሙኣት ብነጻ ክሰትዩ፣ ብነጻ ክበልዑ እንታይ ገይሩሎም? መኣዲ ሰሪዑሎም። ስለዚ ዳዊት ናይ ኣምላኹ መንነት ስለ ዝፈልጥ ከምዚ ይብል ኣብ መዝሙረ ዳዊት ምዕራፍ 42። ነፍሰይ ንኣምላኽ፣ ነቲ ህያው ኣምላኽ ትጸምእ ኣላ። መኣስ ኮን ክመጽእ ኣብ ቅድሚ ገጽ ኣምላኽሲ ክቐውም እየ። ካብ መጀመርያ ጀሚረ ከንብብ። ኢራብ ንዓይኒ ማያት ከም እትናፍቕሲ፣ ከምኡ ኣነ ነፍሰይ ናባኻ፣ ዎ ኣምላኽ፣ ትናፍቕ ኣላ። ነፍሰይሲ ንኣምላኽ፣ ነቲ ህያው ኣምላኽ እንታይ ትገብር ኣላ? ትጸምእ ኣላ። ነቲ ህያው ኣምላኽሲ ትጸምእ። ኣሕዋተይ፣ ነፍስና ንኣምላኽ ትጸምኦ ዶ? ንህላውነቱ ንጸምእ ዶ? ክብሩ ኣብ ህይወትና ንኽግለጽ ንጸምእ ዶ? ፍቓድ ኣምላኽ ኣብ ህይወትና ንኽግለጽ ንጸምእ ዶ? ኣሕዋተይ፣ እቲ ጽምኣት እንተዘየልዩና፣ እግዚኣብሔር ኣምላኽ ኣብ ህይወትና ነቲ ዝደልዮ ነገር ንኽገብር ይሽገር። እግዚኣብሔር ጽምኣት ይደሊ። እግዚኣብሔር ሃረርታ ልብና ናብኡ ክብህግ ይደሊ። ክንጠሚ ይደልየና። እንተጠሚና እዩ እንታይ ዝገብረና፣ ዘጽግበና፣ ዘብልዓና። እንተጠሚና እዩ፣ እንተጸሚእናዮ ኢና ነቲ ነገር እንታይ ዝገብረና፣ ዘልዊ ነገር ዘስትየና። ኣምላኽ ነቲ ዝጸምእ ነፍሲ የርዊ እዩ። ብነጻ ዘርዊ ኣምላኽ እዩ ዘለና። ኣሜን። ብዘይ ገንዘብ ብነጻሲ የርዊ እዩ። ውሽጦም ባዶ ንዝኾነ ናይ እግዚኣብሔር ነገር ንዝጸምኡ። ምሳሌ ክኾነና ኣብ ዮሃንስ ወንጌል ምዕራፍ 4 ዘሎ ናይታ ሳምራዊት ታሪክ ንፈልጦ ኢና። ማይ ክትቀድሕ ኣብ ትኸደሉ ቦታ ኣብ መንገዲ ጎይታ ተጸብዩ፣ እቶም ደቀ መዛሙርቱ ዝብላዕ ነገር ደልዮም ካብኡ ተኣልዮም ነይሮም። ጎይታ ግን ነታ ስተይ ደልያ ናብ ሩባ ዝወረደት በቲ ቀትሪ እንታይ ይብላ? ማይ ኣስትይኒ ይብላ። ጎይታሲ ንሓንቲ ጽምእቲ ነፍስ ከርዊሲ ማይ ጸሚኡ ኣስትይኒ ኢልዋ። ታሪክ እንተሪእናዮሲ ጎይታ ናይ ብሓቂ ማይ ጸሚኡስ ኣይኮነን፣ ግን ዝጸምአት ነፍሲ ኣላ ክትርከብ ዘለዋ። ዝጸምአት ነፍሲ ኣላ ናይ እግዚኣብሔር ነገር ክትበልዕ ዘለዋ። ናይ እግዚኣብሔር ምሕረት ክትሰቲ ዘድልያ ነፍሲ ግን ስለ ዝረኣየሲ ማይ ከም ዝጸምአ ሰብ ማይ ኣስትይኒ ኢልዋ። እቲ ታሪክ ከነንብቦ ከለኻ፣ ንስኻ ኣይሁዳዊ ከለኻ፣ ካባና ካብ ሳምራዊ ብዙሕ ነገር ተዛሪባ እያ። መቕድሒ የብለይ፣ ብዙሕ ነገር ተዛሪባ። ጎይታ ግን ሓደ ነገር ኢልዋ፣ ካብዚ ማይ ክሰቲ መሊሱ ክጸምእ እዩ። ካብቲ ኣነ ዝህቦ ማይ ክሰቲ ግን እንታይ ይከውን ኢላ? ንኡ ሃበኒ ኢላ። ነዚ እደልዮ እየ። መሊሳ ንኸይትጸምእ። እሳ ዝመሰላ ግን እቲ ማይ ናይ ዝስተይ እዩ። ካብቲ ጸሓይ፣ ካብቲ ሃሩር እንታይ ዝገብራ፣ በቃ ዝገላግላ። ምኽንያቱ ሲ መንነታ ስለ ትፈልጥ፣ ሰብ ኣብ ዘይርከበሉ ሰዓት፣ ጽምዋ ኣብ ዝኾነ ሰዓት እናኸደት እያ ማይ ትወስድ። ነገር ግን ጎይታ ስተይ ማይ ኣይኮነን ከጽግባ ደልዩ። ኣሜን። ከጽግባ ዝደለየ ነገር ስለ ዝነበረ፣ ናብቲ ልቢ ውሽጣ ንኽኣቱ እንታይ ይገብራ ነይሩ? እሞ ኬድኪ ሰብኣይ ክትጸውዒ። ሰብኣይ ከም ዘይብላ ምስ ተዛረበት፣ እዋ ሓቅኺ፣ ሰብኣይ ምሳኺ ዘሎ ሰብኣይ ኣይኮነን ኢሉሲ፣ መበል ሓሙሻያ ድዩ ገለ ከም ዝኾነ ምስ ነገራ፣ ሽዑ እንታይ ዓይነት ጽምኣት ክረዊ ከም ዝጀመረ ትፈልጥ ማለት እዩ። ናይ ውሽጢ ነገራ ምስ ነገራ እንታይ ገበረት ትብለና? ናይ ብሓቂ እቲ ክመጽእ ዘለዎ፣ እቲ መድህን፣ እቲ የሱስ ንስኻ ኢላ ውሽጣ ዝረኸቦ ነገር ንኻልኦት ንኽንነግር ናብቲ ከተማ ኸደት። ማይ እውን ኣይቀድሐትን እኮ። ጎይታ ኣሕዋተይ ዘጽግቦ ነገር ኣለዎ። ዘጽግቦ ናይ ውሽጢ ነገርና ኣለዎ። ናይ ኩልና ነፍሲ ክረውዮ ዝደልዮ ነገር ኣሎ። እወ ምድሓና ረኺባ፣ እወ ኩሉ ነገራታ ዝፈልጥ ኣምላኻ ፈሊጣቶ። ጎይታ ግን ሓንሳብ ጥራይ ከምኡ ገይሩ ኣድሒኑሲ ዘትርፍ ኣይኮነን። ከማኣ ኢና ኮይና ኩልና ናብ ጎይታ ብተፈላለየ መንገዲ መጺና፣ ናብ ቤት ኣምላኽ ብተፈላለየ መንገዲ መጺና። ሕጂ እውን ሰባት ብተፈላለየ መንገዲ ናብ ቤት ኣምላኽ መጺኦም። ነገር ግን ጎይታ ሓደ መዓልቲ እቲ ናይ ውሽጢ ጽምኣቶም እንታይ ክገብር እዩ? ክትንክፍ እዩ። ሰብ ብተፈላለየ ሞቲቭ ክመጽእ ይኽእል እዩ። ብተፈላለየ ምኽንያታት ክመጽእ እዩ ናብ ቤት ኣምላኽ። ብዙሕ ነገር ደልዩ። ነገር ግን ጎይታ ናይ ውሽጢ ረዌት እንታይ ዝገብር ኣምላኽ እዩ? ዘስቲን ዘጽግብን ኣምላኽ እዩ። ናይ ጎይታ ሓሳብ ግን ንዓና ኣብዚ መብዛሕትና ነዚ ጎይታ ኣይፈለጥና፣ ካብዚ ማይ ዝሰተና ሰባት ኢና። ጎይታ ግን እንታይ ይደሊ? ኩሉ ሻዕ ክንጸምኦ ይደልየና። ኩሉ ሻዕ ክንባህጎ ይደልየና። ኩሉ ሻዕ ናቱ ነገር ክንደሊ ይደልየና። ኣብ ሮሜ 5:17 ዘሎ እንታይ ዝብል ቃል ንረክብ ኢና? ኩልና ሲ ከምዛ ሰበይቲ ሲ እንታይ ኢና ኔርና? ጥፉኣት ኢና ኔርና። በቲ ሓደ ኣዳም ጌጋ ሓጢኣት ናብ ዓለም ኩሉ ከም ዝኣተወ፣ በቲ ሓደ ወዱ ብክርስቶስ ኢየሱስ ድማ ምድሓን ህይወት ኮነ፣ ጽድቂ ኮነ። ስለዚ ብክርስቶስ ኢየሱስ ኢና ናብ ምንታይ መጺና ማለት እዩ? ናብ ጽድቂ መጺና። ጽድቂ ዝረኸብና ኣሕዋተይ ብስራሕ ብዝተፈላለየ ዝገበርናዮ ነገር ኣይኮነን። ብክርስቶስ ብምእማን እታ ጽድቂ ረኺብና። ከምዛ እዛ ሰበይቲ እዚኣ ብክርስቶስ ነዚ ጎይታ ዝፈለጠቶ ምህረት ዝተገብረላ ከምኡ ኢና ኮይና። ኣብ ኤፌሶን ምዕራፍ 2 ቁጽሪ 9 ድማ እንታይ ዝብል ቃል ንረክብ ኢና? ሓደ እኳ ከይምክሓሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። እዚ ድማ ውህበት ኣምላኽ እዩ እምበር ካባኻትኩም ኣይኮነን። ሕጂ ሲ ንምድሓንና ሲ ናትና ስራሕ ኣይኮነን። ጎይታ ኣብ መስቀል ዝሰርሖ ስራሕ እዩ። እንታይ ገይሩና ማለት እዩ? ኣሚንና ጽድቂ ዝረኸብና ዝደሓንና ማለት እዩ። እግዚኣብሔር ይመስገን። እሞ ሕጂ ህይወትና ተጸዲቓስ ንየናይ ጽድቂ ኢና ክንጸምእ? ንየናይ ጽድቂ ኢና ክንጠሚ? ጽድቂ ካብ ረኸብና፣ ኣሚንና ካብ ደሓንና፣ ጽመዩ፣ ጽመዩ ዝብለና ሲ ንየናይ እዩ? ጽድቂ ዝጠምዩ ዝጸምኡ ሲ ክጸግቡ እዮም እሞ ብጹኣን እዮም ዝብለና ሲ ነየናይ እዩ? ኣብ ገላትያ ምዕራፍ 5 ቁጽሪ 5 ሓንቲ ሓሳብ ኣላ። ነቶም ጎይታ ዝኣመኑ ገለ ነገር ክእትውሎም ምስ ጀመሩ፣ ብሕግን ብግርዘትን ገለ ምስ ተባሃሉስ፣ ሓደ ነገር ኢሎሞም። ገላትያ 5 ቁጽሪ 5፣ ንሕናስ ብመንፈስ ካብ እምነት ናይ ጽድቂ ተስፋ ንጽበ ኣሎና። ብክርስቶስ ኢየሱስ እታ ብፍቕሪ እትግበር እምነት ደኣ እምበር፣ ግዝረት ኮነ ወይ ዘይግዝረት ሓደ ግዛእ ኣይኮነን እዩ። ንሕናስ ብመንፈስ ካብ እምነት ናይ ጽድቂ ተስፋ ንጽበ ኣሎና። ስለዚ ኣማኒ ብእምነት ዝጽበዮ ናይ ጽድቂ ተስፋ ኣሎ ማለት እዩ። ኩሉ ሻዕ ሃረር ኢሉ ዝጽበዮ ናይ ጽድቂ ተስፋ ኣሎ። ካብቲ ዝደሓነሉ ወይም ድማ ካብቲ ነብሱ ሲ ካብ ጥፍኣት ዘምለጠትሉ ጽድቂ ደሓር ሲ ዝጠምዮ፣ ዝጸምኦ ጽድቅስ ኣሎ ማለት እዩ። ተስፋ ዝገብሮ ጽድቅስ ኣሎ። ዝገብሮ ግብሪ እውን ኣሎ። ግብሪ ግብሪ ኣይትበሉ። ሓንሳብ ጸዲቕካ ኢኻ፣ ሓንሳብ እትገብሮ ነገር ንኣምላኽ የለን ዝበሃል ስብከት ብዙሕ ንሰምዕ ኢና። ስማዕ እዩ። ብግብሪ ንእግዚኣብሔር ከተሐጉሶ እዩ። ግብሪ እኳ ናይ ግድን እኮ እያ። ግን ብምንታይ ክትከውን ኣለዋ ኣምላኽ ዝብለና? ብፍቕሪ ክትግበር እዩ ዝሓተካ። ተገዲድካ ክትገብሮ ኣይኮነን። እምበር ፍቓድ ኣምላኽማ፣ ትእዛዝ ኣምላኽማ፣ ኣነስ ንሕግሲ እንታይ ክገብር ኣይመጻኹን። ጽቡቕ ወይ ድማ ክስርዞስ ኣይመጻኹን። ካብ ሕግሲ ሓንቲ ነቑጣ እኳ ኣይክትወድቕን እያ እዩ ዝብለና ናይ እግዚኣብሔር ቃል። ነገር ግን ከይጠፍእ፣ ከይመውት ኢልካ ኣይኮንካን ትገብር። ስለቲ ዘፍቀረካ ጎይታ፣ ስለቲ ምህረት ዝሃበካ ጎይታ ብፍቕሪ ኢኻ ትገብሮ። ከምኡ እዩ ዝብለና። ንሕናስ ብመንፈስ ካብ እምነት ናይ ጽድቂ ተስፋ ንጽበ ኣሎና ምስ በለ፣ ብክርስቶስ ኢየሱስ እቲ ብፍቕሪ እትግበር እምነት ደኣ እምበር ግዝረት ወይ ዘይግዝረት ኣይኮነን። ምስ ተገዘርካ ትድሕን፣ ምስ ዘይገዘርካ ኣይትድሕን። ምስ ተገዘርካ ኣይሁዳዊ ትኸውን፣ ምስ ዘይገዘርካ ኣይሁዳዊ ዘይትኸውን ኣይኮነን ዝብል ዘሎ። ንምድሓን ዝግበር ሕጊ ኣይኮነን ዝብል ዘሎ። እታ ፍቕሪ ግን ስለ ዘፍቀረካ ጎይታ ኢልካ ክትነብር ከለኻ ግን እትፍጽሞ ሕጊ ከም ዘሎ ግን ይምህረና ማለት እዩ። ስለዚ ተስፋ እንገብሮ እንነብሮ ጽድቂ ኣሎ። ንኡ ኢና ክንጸምእ፣ ንኡ ኢና ክንጠሚ ጎይታ ዝምሕር ዘሎ ማለት እዩ። ናይ ዘላለም ህይወት ምስ ረኸቡሲ ክጠምዩ፣ ክጸምኡ ዘገድዶም ወይም ድማ ክትጸግቡ ኣለኩም ዝብሎም ጽድቅሲ እዚ ህይወት እዩ። ኣብ ማቴዎስ ምዕራፍ 6 ንገብሮ ጽድቂ ከምዚ ንሾው ኣፕ ወይም ድማ ክረአየልካ ዘይኮነሲ፣ ግን ጽድቅኹምሲ ኣብ ቅድሚ ሰብ ምእንቲ ክተርእዩ ኣይትግበሩ፣ ተጠንቀቑ። እንተዘይኮነስ ኣብቲ ኣብ ሰማይ ዘሎ ኣቦኹም ዓስቢ የብልኩምን። ስለዚ ትገብሮ ጽድቂ ኣሎ፣ ትፍጽሞ ጽድቂ ኣሎ፣ ትዓዮ ጽድቂ ኣሎ። ግን ንሾው ኣፕ ኣይኮነን፣ ጻድቅ ክትበሃል ኣይኮነን። ምስ እግዚኣብሔር ትገብሮ ህብረት፣ ትጽልዮ ጸሎት፣ ተገልግሎ ኣገልግሎት ናይ ጽድቂ ስራሕ እዩ። እዚ ግን ንምንታይ እዩ ይብለና ኣሎ፣ ይብል ዘሎ? ንሾው ኣፕ ኣይኮነን። እሱ ከመይ ዝበለ ሰብ እዩ፣ ከምዚ ዓይነት ጻድቅ ሰብ እዩ ንኽበሃለልካስ ኣይኮነን። እምበር እንታይ ይብለና ኣሎ ማለት እዩ? ጽድቅኹም ኣብ ቅድሚ ሰብ ምእንቲ ክተርእዩ ኣይኮነን። ሰብ ክሪኦስ ኣይኮነን፣ ግን ትገብሮ ነገር ኣሎ ማለት እዩ። ትዓዮ ዕዮ ኣሎ ማለት እዩ። ናይ ጽድቂ ስራሕ ሲ ትሰርሕ ኢኻ። ምክንያቱ ንሱ ኣብ ቅድሚኡ ዘሎ ቦታ ዘርእየና ሲ ብዛዕባ ነቶም ዝፈትዉኻ ናይ ምግባር ወይ ድማ ስለቶም ዝጸርፉኻ፣ ዝሰጉኻ ምጽላይ ናይ ጽድቂ ስራሕ ከም ዝኾነ ይዛረብ። ብዙሕ ነገር ስለ ጸሎቶም ይዛረብ። ናይ ጽድቂ ስራሕ ክሰርሕዎ ነገር ከም ዘሎ ሲ ይዛረብ። ነገር ግን ንሾው ኣፕ ከም ዘይኮነ፣ ንሰብ ራእዩለይ ከም ዘይኮነ የምህሮ። ስለዚ ጎይታ እታ ሳምራዊት ክዛረብ ከሎ ሲ ደቀ መዛሙርቲ ንጎይታ ዝብላዕ ነገር ከምጽኡሉ ከይዶም ነይሮም። ምስ ተመለሱ ነቲ ቦታ ነንብቦ። ዮሃንስ ወንጌል ምዕራፍ 4 31፣ ምዕራፍ 4 ቁጽሪ 31 ከምዚ ይብል፣ ኣብ መንጎ እዚ እቶም ደቀ መዛሙርቲ መምህር ብላዕ ኢሎም ለመንዎ። ከይዶም ካብቲ ደምጽዎ ምግቢ ማለት እዩ። ነዛ ሰበይቲ ሳምራዊት ኣዛሪቡ ምስ ወደአ ማለት እዩ። ንሱ ኸኣ ኣነስ ንስኻትኩም ዘይትፈልጥዎ ዝበልዖ ብልዒ ኣሎኒ በሎም። እቶም ደቀ መዛሙርቱ ነንሕዶም ሰብ ዶኾን ገለ ዝብላዕ ኣምጺኡሉ ኮይኑ ተባሃሉ። ኢየሱስ በሎም፣ ብልዐይሲ ፍቓድ እቲ ዝለኣኸኒ ክገብር እዩ እውን ክፍጽም እዩ። ናይ ጎይታ ብልዒ፣ ናይ ጎይታ ዕጋበት ብምንታይ ነይሩ ማለት እዩ? በቲ ፍቓድ ኣቦኡ ብምግባር፣ ናይ እግዚኣብሔር ፍቓድ ብምግባር ሲ ብኡ እንታይ ይገብር ነይሩ ማለት እዩ? ይረዊ ነይሩ፣ ብኡ ይዓግብ ነይሩ፣ ብኡ ይጸግብ ነይሩ። ናተይ ብልዕሲ ፍቓድ ኣቦይ ምፍጻም እዩ። ስለዚ ንዓና እንታይ ይምህረና ኣሎ ማለት እዩ? ንጸምኦ ነገርሲ ፍቓድ ኣቦ፣ ፍቓድ ጎይታ ምግባር እዩ። ንብህጎ ነገር፣ ንጸምኦ ነገርሲ ጽድቂ ዝጠምዩ፣ ጽድቂ ዝጸምኡ ክብለና ከሎ እዚ ፍቓድ ኣቦ ንምግባር ሃረር ዝብሉ ማለት እዩ። ፍቓድ እግዚኣብሔር፣ ፍቓድ ጎይታ እዚ ናተይ ምግቢ ፍቓድ ኣቦይ ምግባር እዩ። ስለዚ ዝዓግብ ዝጸግብ መዓስ እዩ ማለት እዩ? ፍቓድ ኣቦ ክገብር ከሎ። ስለዚ ንዓና ድማ ከዕግበና ዝግብኦ ነገር ኣብ ህይወት ወይ ድማ ዝጸግብ ጽድቂ ንብሎ እንታይ ማለት እዩ? ነቲ ናይ እግዚኣብሔር ፍቓድ ምግባር። ሃረር ንብሎ ነገር ሲ ንእግዚኣብሔር ኣምላኽ ዘሐጉሶ ነገር፣ ፍቓድ ኣምላኽ። ምክንያቱ ባርያስ ካብ ጎይትኡ ኣይበልጽን እዩ። ንሕና ሲ ጎይታና ድሕር ኮይኑ ሲ ንኡ ዘርውዮ ነገር እዩ ዝከርበና። ጎይታ ሲ ዓጊቡ ኣሎ። ብምንታይ? ሓንቲ ጥፍእቲ፣ ሓንቲ ብሰብ ተፈነፈነት፣ ሓንቲ ተረስዐት፣ ሓንቲ ዘማዊት ዝተባህለት፣ ሓፊራ ትነብር ትወፅእ ትኣቱ ዝነበረት ሰብ ሲ እንታይ ኮይና? ሓራ ኮይና፣ ነፃ ኮይና። ንኡ እትሓብኣሉ ዝነበረት ነገር፣ ትፈርሆ ዝነበረት ቀያይራ፣ ዝተፈላለየ ግዜ ካብ ሓደ ናብ ሓደ ከይዳ ሲ እንታይ ዝኾና? ሕፍረት ዝነበራ ነገር ጎይታ መጺኡስ ውሽጢ ነገራ ምስ ቀልዖ ሲ እንታይ ኮይና? ተናጊፋ፣ ሓራ ኮይና። ድሕሪ ሕጂ ትሓፍረሉ ነገር የለን። ቅድሚ ሕጂ እወ ነይረ፣ ከምዚ ነይረ፣ ከምዚ ነይረ፣ እወ ከምዚ ጌርኪ ነይርኪ፣ እወ ከምኡ ነይረ። ሕጂ ግና እቲ ጎይታ፣ እቲ ዘድሕን፣ እቲ መድሓኒ ንሱ መጺኡ ንውሽጠይ ነቲ መንፈሳዊ ጽምኣተይ ሲ ኣርውይዎ። ንሱ ንዘርወዮ ነገር መን መጺኡ ከልግሶ ይኽእል? ንሱ ንዘጽገቦ ሲ መን ከጥምዮ ይኽእል? ንሱ ንዘስተዮ ህይወት ሲ መን ከጽምኦ ይኽእል? መን እዩ መጺኡ ከሳ? መን እዩ መጺኡ ሲ ከናሽዋ? ስልጣን የብሉን። ምኽንያቱ ሲ እቲ ዝኾነ ንሱ፣ እቲ ዘጽድቕ ድማ ንሱ። ስለዚ ሲ ጎይታ ብሓደ ነገር ረውዩ ኣሎ። ምኽንያቱ ነቲ ዝመጽኣሉ ዕላማ ኣብዚ ምድሪ እዚ ነቶም ጥፉኣት ክደሊ እዩ መጺኡ። ነቶም ዝተዋረዱ፣ ነቶም ንዑቓት ከልዕል እዩ መጺኡ። ካብኡስ ነቲ ሓደስ ይገብር ኣሎ። ስለዚ ፍቓድ ኣቦይ ፈጺመ ኣለኹ፣ ሕጂ ጸጊበ። ከምቲ ብዙሕ ስብሒ ተዳልዩልካ፣ ብዙሕ መኣዲ ኣብ ሓደ ቡፌ ቀሪቡልካ ሲ በሊዕካ ጸጊብካ ትሕጎሶ፣ ከምኡ ኣነ ድማ ነዚ ብምግባረይ ሲ ጸጊበ ኣለኹ እዩ ዝብሎ። በቃ ንዓቶም እኮ ኣደንጽዎም እዩ። ገለ ሰብ ዶ ዝብላዕ ሒዙሉ ዶ መጺኡ ይኸውን እዮም ኢሎም ደቀ መዛሙርቱ። ንሱ ግን ንዓይ ዘዕገበኒ እዩ ፍቓድ ኣቦይ ምግባር። ፍቓድ ኣቦኡ ድማ ናይ ሰብ መርገም፣ ናይ ሰብ ሓጢኣት እንታይ ክገብር? ክድምስስ፣ ከልዕል፣ ነጻ ከውጽእ። ብሓጢኣት ንዝጎበጡስ እንታይ ክገብሮም? ኣቱም ኣርዑት ዝኸበደኩም፣ ኣቱም ጾር ዝኸበደኩም፣ ንዑ ናባይ ምጹ፣ ኣነ ከዕርፈኩም ዝበለ ጎይታስ ሚሽኑ እዩ ዝፍጽም ዘሎ። ስለዚ እዚ ጎይታ ነዚ ነገር ክገብር ከሎ ዘዕገቦ ነገር ሎሚ እውን ኣብ ነፍሲ ወከፍና ህይወት ክፍጸም ዝብህጎ ነገር፣ ጽድቂ ዝጠምዩ፣ ጽድቂ ዝጸምኡ ክጸግቡ እዮም ክብለና ከሎ፣ ካልእ ትጸግቦ ነገር ኣይትጸበ። ፍቓድ ኣምላኽ ክትፍጽም ተጀሚርና፣ ክንፍጽም ተጀሚርና፣ ንሱ እዩ ዘዕግብ። ፍቓድ እግዚኣብሔር፣ ፍቓድ ኣቦ፣ ፍቓድ ጎይታ ክንፍጽም ተጀሚርና፣ ካልእ ነገራት ኩሉ እንታይ እዩ? መጀመርያ ናይ እግዚኣብሔር መንግስትን ጽድቅን ድለዩ፣ ካልእ ክውስኽ እዩ ይብል ናይ እግዚኣብሔር ቃል። እዚኣ ግን ኩሉ ሻዕ ብዛዕባ ምንታይ እያ ትስበኽ? ብዛዕባ እታ ዕለታዊ ንደልያ ነገር። እታ ብዛዕባ ገንዘብ፣ ብዛዕባ ገለ፣ ኣላ ኣይኮነስ ብዛዕባ ገለ ንደልያ፣ እታ ገለ። እታ ብዛዕባ እሳ እያ። ኩሉ ሻዕ ምሳኣ ኢና ነልግባ። ብዙሕ ሰባት ድማ ስለያ ኢሎም ንጎይታ ቅበሉ እሞ፣ መጀመርያ ናይ እግዚኣብሔር መንግስቲ ድለይ፣ ብድሕሪኡ ኣጆኻ ክትሕትም ኢኻ፣ ብድሕሪኡ ኣጆኻ እቲ ሕማም ካባኻ ኣይትረኽቦን ኢኻ፣ ብድሕሪኡ ኣጆኻ ተባሂሎም ብብዙሕ ካልእ ቢግ ፒክቸር ተዋሂቦም ናብ ጎይታ መጹ እሞ፣ እንተተጸበዩ ይድንጉዮም፣ እንተተጸበዩ ይሰኣን፣ እቲ ዝደለኽዎ፣ እቲ ዝተባህለለይሲ ኣይረኸብክዎን እዩ። ምኽንያቱ ሲ ነቲ ትኽክለኛ ትርጉሙ ስለ ዘይፈልጥዎ ማለት እዩ። ነገር ግን ጎይታ ርግጽ ገይሩ ዝተዛረበና ሓደ ነገር ኣሎ። ብኡ ዝኣምን ናይ ዘለኣለም ህይወት ኣለዎ ኢሉ። ኣሜን። ርግጸኛ ካብ ሞት ናብ ህይወት ተሳጊሩ ኣሎ ኢሉ ኣሎ። ሰብ ካብ ሞት ናብ ህይወት ዘሳገሮ ጎይታ ምስ ረኸበ ብድሕሪኡ ፍቓድ ኣምላኽ ከም ዝኾነ ክኸውን እዩ። ኣሜን። ፍቓድ ኣምላኽ ከም ዝኾነ ክኸውን እዩ። ፍቓድ ኣምላኽ ድማ ኩሉ ግዜ ህዝቡ ሰናይ ነገር እዩ። ገሊኡ ክድንጉ ይኽእል፣ ገሊኡ ቀረባ ክኸውን፣ ገሊኡ ሽዑ ንሽዑ ክኸውን፣ ገሊኡ ድማ ግዜ ይወስድ። ኣብ ኣሰራርሓ እግዚኣብሔር ኣትዩ ሰብ እዚስ ከምዚ ስለ ዝኾነ እዩ ከምዚ ዝኸውን ኢሉ እዚ ክፈርድ ዝኽእል ማንም ሰብ የለን። ብጣዕሚ ኣፕሪሼት ዝገብሮም ዓበይቲ ናይ እግዚኣብሔር ሰባት ብፍላይ ብዛዕባ ፈውሲ ክሕተቱ ከለዉ ስለምንታይ ገሊኦም ይፍወሱ፣ ስለምንታይ ገሊኦም ዘይፍወሱ ክበሃሉ ከለዉ እዚ ኣነ ናብ ጎይታ ምስ ከድኩ ክሓቶ ዝደሊ ሕቶ እዩ። ምክንያቱ ኖ ኤክስፕላኔሽን፣ ክትገልጾ ኣይትኽእልን ኢኻ። ሰባት ክወራዘዩ ዝፈለጡ ክመስሉ፣ ያለ እምነት ስለ ዝጎደለካ እዩ። ኣብ ሰብ እምነት እሱ ተጎዲልዎ ናትካ እምነት እኮ ዘይተስኦ። እዚ ቃል ሓቂ ኢልካ ትዛረቦ ቃል ነቲ ሰብ የልዕሎ። ንሰብ እምነት ስለ ዝጎደሎ ውዕዞ ኣይትብልን ኢኻ። ዘይፈለጥካዮ ነገር ከመይ ኢልካ መርሚርካዮ ናይቲ ሰብ ልቢ? ክፍወስ ዘይደሊ ኣማኒ ኣሎ ድዩ? ክድሕን ዘይደሊ፣ ነጻ ክወጽእ ዘይደሊ ኣሎ ድዩ? ጾሩ ክውሰደሉ ዘይደሊ ኣሎ ድዩ? ነገር ግን ሰብ ዝፈለጦ መሲልዎ ኪኖ እቲ ጽሑፍ ይዛረብ። ኪኖ እቲ ጽሑፍ ኢንተርፕሬቴሽን ይኣትዎ። ጎይታ ግን ርግጽ ዝገበረና ነገር ስለ ዘሎ፣ ስለ ሓጢኣትና መርገም ኮይኑ ካብ ሓጢኣት ሞት ስለ ተሻየጠና፣ በዚ ባህ ክብለና ጎይታ ይደሊ። ወሰኽ ዘይብላ በዚ ዝዓገበ ኣጊቡ ንዘለኣለም ይነብር። በዚ ዝዓገበ ህይወት ኩሉ ሻዕ ዓወት ኣለዎ። ኩሉ ሻዕ ዓወት ኣለዎ። ምኽንያቱ እዚ ኣብቲ ካሮሳ ኣብ ዘሎ፣ ፈረስ ኣብ ዘሎ፣ እቲ ፈረስ እዩ እቲ ካሮሳ ክስሕቦ ዘለዎ። እቲ ፈረስ ከም ኣጋጣሚ ኮይኑ ሲ ኬንያውያን ኣይተዓደሉ። እዞም እንግሊዛውያን ካሮሳ ከተኣታትዉ ከለዉ ሲ ፈረስ ኣይእተዉን። ብሰብ እዩ ዝጉተት። ናይ ኬንያ ካሮሳ ሰብ እዩ ዝጉትቶ። ክንዲ ገለ ዝኸውን ኩንታላት ስዒኖም ሓደ ሰብ እዩ ዝጉትቶ። ክልተ ጎማ ኣለዎ። ብድሕሪት፣ ኣብ ቅድሚት ክልተ ዕንጨይቲ ኣሎ፣ ዝባር ኣለዎ። ሂዞም እዮም ዝብሉ በቃ። ኣብ ገለገለ ቦታታት እቲ ተፀዓነ ይበዝሕ እሞ እቲ መንገዲ ቁልቁለት ይኸውን፣ ሸፍሊቕዎም ይኸይድ። ብጣዕሚ ኢኻ ትሓዝን። በቃ ክኸዱ ከለዉ መኪና በዚ እንዳኸደ ጎኒ ንጎኒ እንዳደፍኡ እዮም ዝኸዱ። እንታይ ክብል ደልየ ግን ናይ እግዚኣብሔር መንግስቲ እሱ ዝመርሓ እንተዘይኮይና፣ እቲ ህይወት ዝመርሓ እንተዘይኮይኑ እንታይ ይኸውን? እቲ ካልእ እቲ ተረፍ እቲ ንደልዮ ነገር እንታይ ክገብረና? ክጉትተና። እቲ ዝቕድም ክቕድም ኣለዎ። ሰብ ናይ ጎይታ ነገር ዘይኮነስ ካብ ጎይታ ንዝኾነ እቲ ተረፍ ነገር ብጣዕሚ ልቡ ስለ ዘኽብደሉ ነቲ ተረፍ ነገር ንምርካብ ስጋብ ጎይታ ዘይፈትዎ ነገር ንምግባር ንድሕሪት ኣይንብልን እዩ። ምኽንያቱ ካብ ጎይታ ንላዕሊ ሲ እቲ ትርፊ ዝተባህለ፣ እቲ ክውስኸልካ ዝተባህለ ነገር ሲ ዝያዳ ተራእይዎ እዩ። ብዘይ እሱ ክነብር ከም ዘይደሊ፣ ከም ዘይክእል ስለ ዝኸውን ናብ ብዙሕ ነገር ኣቱ። ኣማልሎ እንዳ ጠንቋሊ ገዛ፣ ኣማልሎ ጥራይ ይፈወስ እምበር ዘብል ነገር ኣሎ። በቃ እንዳ ጠንቋሊ ንግዜ ስጋብ ከምኡ ሲ ነቲ ዝኣምኖ ጎይታ ሲ ኣብ ዋጋ ዕዳጋ ዘእቱ ብዙሕ ህዝቢ ኣሎ። ብዙሕ ነገር ትርኢ። ምኽንያቱስ እቲ ካልእ ነገር ልዕሊ እቲ ጎይታ ቢግ ኮይኑ ስለ ዘሎ። ጎይታ ግን ኣሕዋተይ ብሰዓቱ እሙን ዝኾነ ጎይታ እዩ። ኣሜን። ብግዚኡ ዝምልስ ጎይታ እዩ። ኣሜን። ኳሕኩሑ ክኽፈተልኩም እዩ። ድለዩ ክትረኽቡ ኢኹም ዝበለና ኣምላኽ እሙን ኣምላኽ እዩ። ስለዚ ንጎይታ እንዳተጸበኻ ኣሜንካ ዘመንካ ትሙት። ይኹን ኣይኩን ኣሚኖም ከዱ እዩ ዝብል ናይ እግዚኣብሔር ቃል። ኣሚኖም ሓለፉ እምበር ተጠራጢሮም ብእግዚኣብሔር ጉህዮም ብእግዚኣብሔር ሓዚኖም ናይ እግዚኣብሔር ሰባት ኣሚኖም እግዚኣብሔር እንዳተጸበዩ። በዓል እስጢፋኖስ እኮ ካብ ሞት ኣየምልጡን። ነገር ግን እንዳረኣዩ ሲ ጎይታ ይርእዩ ነይሮም። ብመሰላል ንጎይታ ይርእይዎ ነይሮም። ሞት እኮ እዮም ዝሞቱ ዘለዉ። ግን መላእኽቲ ሰማይ ተኸፊቱሲ መላእኽቲ ይርእዩ፣ ጎይታ ይርእዩ። ናይ እግዚኣብሔር ክብሪ ይርኢ። ዝገብርዎ ኣይፈልጡን እሞ ይቕረ በለሎም ዝብል ነገር ካብ ህይወቶም ክወርድ ዝኸኣለ ዝኣምንዎ ስለ ዝፈልጡ። ዝኣመንናዮ ጎይታ ኣሕዋተይ ኩሉ ሻዕ ክንጸምኦ፣ ክንብህጎ፣ ክንደልዮ ይደልየና እዩ። እግዚኣብሔር ዝተመስገነ ይኹን። ሎሚ ጽምኣት ጎይታ ጽምኣት ክኸውን ይግባኦ ኣሕዋተይ። ናይ ጎይታ ጽምኣት ጽምኣትና ክኸውን ኣለዎ። ነፍሲ ወከፍና እታ ዝጠዓምናያ ህይወት ብዝተፈላለየ ምኽንያት ንረኽቦ ሰብ ክንዛረባ ሓላፍነት ኣለና። ናይ ግድን ኣይኮንካን ወንጌላዊ ክትበሃል፣ ናይ ግድን ኣይኮንካን ነቢይ ክትበሃል ወንጌል ንምስባኽ። ወንጌል ንምስባኽ ናይ ህይወት ጣዕምካዮ ነገር ምክፋል። ጎይታስ ንህይወተይ የዕሪፉ ብዙሕ ነገራት ተሓሊፉ። እግዚኣብሔር ግን የሕልፍ። ኣሜን። እግዚኣብሔር ሲ ነዚ ዘሕለፈና ኣምላኽ ግን ክንነግረሉ ይሳተና። እግዚኣብሔር ከም ዝረአ፣ እግዚኣብሔር ከም ዘሕልፍ፣ እግዚኣብሔር ደገፍ ከም ዝኾነ። ብፅዕና ዘብፅሕ ነገር እዩ። ናይ ጎይታ ነቲ ናብ ብፅሕና ዘብፅሓና መንገዲ እዚ ፅድቂ ዝጠምዩን ዝፀምዩን ሲ እንታይ ይኾኑ ይብልዎ? ብፁዓን። ናብ ብፅሕና እዩ ዘብፅሓካ። ናይ እግዚኣብሔር ነገር ክትፀሚ፣ ናይ እግዚኣብሔር ነገር ክትፀምእ ከለኻ ሲ መወዳእትኡ ሲ ብፅሕና እዩ። ከምኡ እንጽበዮ ጽድቂ ስለ ዝኾነ፣ ኣብ ሮሜ 8:23 እንታይ ዝብል ቃል ኣሎ? ምድሓን ስጋና እንዳተጸበና ብውሽጥና ነስቆርቁር ኣለና ክብል ከሎ ሲ ዝጎትት ነገር ስለ ዘሎ ንጽበዮ ተስፋ ኣሎ ማለት እዩ። ኩሉ ነገርና ድሒኑ ነዕርፈሉ ግዜስ ኣሎ፣ ንጽበዮ ግዜ ኣሎ። ቀዳማይ ቆሮንቶስ 1:7 ከምኡ ይብል እዩ፣ መጋህድ ጎይታና የሱስ ክርስቶስ እንዳተጸበኹም ሲ ብሓደ ጸጋ ኣምላኽ ከይጎደለኩም ሲ ብመዓልቲ ጎይታ ብዘይ እንታ ክትርከቡስ ዝብል ቃል ንረክብ ኢና። ኣብ መዓልቲ ጎይታ ሲ ብዘይ እንታ ምእንቲ ንርከብ ሲ ኩሉ ሻዕ ሲ ጽምኣትና ሃረርታና ሲ እንታይ ክኸውን ኣሎ ማለት እዩ? ናይ እግዚኣብሔር ጽድቂ ምድላይ ክኸውን ኣሎ። ሓንሳብ ጸዲቐ እየ ኢልካ ሲ ስኢልካስ እንታይ ትኾኖ ይኾነ ማለት እዩ? ኣብቲ ናብትን ትረግጸሉ ይኾነ። ኣብቲ ግዜ እቲ ሲ እንተ ከይርከበካ ሲ ንርእስኻ ሲ ብቓል ኣምላኽ በቲ ናይ እግዚኣብሔር መንፈስ እንታይ እንዳሓለኻ ሲ ክትጽበይ ኣለካ። ስለዚ ዝጽበይ ብጽድቂ ክጽበይ ኣለዎ። ዝጽበይ ብቅድስና ክጽበይ ኣለዎ። ነቲ ብኡ ኮይኑ ክንርከብ ማለት እዩ። ንጽድቂ ዝጠምዩ ዝጸምኡን ብፁዓን እዮም ዝብለና እዚ ምኽንያቱስ ሽኡ ክረውዩ እዮም። ብዘይ እንታ ክረኸቡ ከለዉ ድማ ማለት ክሕጎስ እዩ። እንደገና እውን ኣብ ቲቶ ምዕራፍ 2 ቁጽሪ 13 ንሰናይ ግብሪ ክንቀንእ ከምኡውን ገንዘቡ እንኮኖ እዩ ዋጋ ከፊለና። ስለዚ ዝተኸፈለና ዋጋ ሲ ናቱ ክንከውን ስለ ዝኾነ፣ ናቱ ነገር ንኽንዓይ ስለ ዝኾነ። ኣብ ካልኣይ ጴጥሮስ ዘላ ክፍሊ ከነንብብ እሞ፣ ምኽንያቱስ ጎይታ ነቲ ናቱ ነገር ዘይንብህግ፣ ነቲ ናቱ ነገር ዘይንጻምእ እንተኾይና፣ እንዳነቐጽካ ንድሕሪት እንዳተመለስካ ኢኻ ትኸይድ። ጎይታ ድማ ንድሕሪት እትምለስ ነፍሲ እንታይ ይብሎን እዩ? ባህ ኣይብሎን። ምኽንያቱ ሲ ዋጋ እዩ ከፊሉላ። ካልኣይ ግዜ ስሊኣ ዝኽፈል ዋጋ ወይም ድማ ዝፈስስ ደም የለን። ኣብ ምዕራፍ 3 ካልኣይ ጴጥሮስ ቁጽሪ 13፣ ንሕና ግና ከምቲ ተስፍኡ ጽድቂ ዝነብሩሉ ሓድሽ ሰማይን ሓድሽ ምድርን ንጽበ ኣሎና። ስለዚ ኸኣ ኣቱም ፍቑራተይ፣ ነዚ እናተጸበኹምሲ ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡሲ ተጋደሉ። ኣሜን። ብሰላምሲ ኣብ ቅድሚኡ ክንርከብ ከለናሲ ብዘይ መንቅብ ምእንቲ ክንርከብሲ ክንጋደል ኣለና ማለት እዩ። ጀስት ሒነ ኢልካስ ስኢልካስ ትላገጸሉ ነገር ኣይኮነን ምድሓን ማለት እዩ። ናይ እግዚኣብሔር ጽድቂ እንዳጠመኻ፣ ናይ እግዚኣብሔር ጽድቂ እንዳጠመኻ፣ እንዳጠመኻስ ትነብሮ ህይወት እዩ። እንተዘይኮይኑ፣ ከምቲ ዝበልክዎ፣ ኣብ ካልኣይ ጴጥሮስ ምዕራፍ 2፣ ኣብዚ ዝሓዝናዮ፣ ኣብ ምዕራፍ 2፣ ኣብ ቁጽሪ 20 ከምዚ ዝብል ቃል ንረክብ ኢና። ብጣዕሚ ዝገረመኒ፣ ነዚ ቃል ኣብ ሓደ ቦታ ሰባት ከምቲ ንሳቶም ዝደልይዎ ተርጉሞ ምስ ሰማዕኩ፣ ሰብሲ ንነብሱ ንኽጥብራ ስጋብ ክንደይ ናይ እግዚኣብሔር ቃል ከም ዝጠዊ ርእየ። እንታይ ዝብል ቃል ንረክብ ኢና? ካልኣይ ጴጥሮስ ምዕራፍ 2 ቁጽሪ 20፣ ብፍልጠት ጎይታናን መድሓኒናን የሱስ ክርስቶስ ካብታ ርኽሰት ዓለም ኣምሊጦም፣ ከም ብሓድሽ ብኣ ተጠሊፎም እንተ ተሰቐሩ፣ ካብ ቀዳማዮምሲ ዳሕራዮም ዝገደደ እዩ ዝኸውን። ማለት ንሳቶም እናፈለጥዋ ካብታ እተዋህቦም ቅድስቲ ትእዛዝ ንድሕሪት ካብ ዝምለሱስ፣ ነታ መንገዲ ጽድቂ እንተ ዘይፈለጥዋ ምሓሾ። ከምቲ እቲ ምስላ ሓቂ፣ ከልቢ ናብ ትኩኡ ተመለሰ፣ ሓሳማውን ተሓጺባስ ኣብ ጸብሪ ኣንገርገረት ዝብሎ በጺሕዎም። ስለዚ ግሉጽ፣ ምኽንያቱ ናይ እግዚኣብሔር ቃል ንድሕሪት ንኽንምለስ፣ ተሓጺብና ክንረስሕ፣ መሊስና ናብቲ ዝሓለፈ ዝኒዕና ናብ ዝደረበናዮ ቱፍ ናብ ዝበልናዮ ነገር ንኽንምለስ የድልየና እዩ። ስለዚ ነቂሕና እዚ ኣምላኽ እዚ ጽድቂ ክንረከብ ኩሉ ሻዕ ንጽድቁን ክንጠሚ ክንጸምእ ይግባኣና። ዳዊት ብዝበሎ ሓንቲ ቃል ኣንቢበ ከምዚ ይብል ዳዊት፣ እቲ ጽምኣቱ ዘርወየ ጎይታ ኣብ 107 ቁጽሪ 9፣ ንጽምእቲ ነፍሲ ኣጽጊብዋ፣ ንጥምቲ ነፍሲ ብሰናይ መሊእዋ እዩ እሞ፣ ንእግዚኣብሔር ስለ ሳሕሉን ስለቲ ንደቂ ሰብ ዝገበሮ ተኣምራቱን የመስግንዎ። ኣሜን። ንጽምእቲ ነፍሲ ኣጽጊብዋ፣ ንጥምቲ ነፍሲ ብሰናይ መሊኡ። እግዚኣብሔር ዝተመስገነ ይኹን። እግዚኣብሔር ስለ ዘርወዮ፣ ነፍሰይ ስለ ኣምላኽ ትጸምእ ኣላ ይብል ነይሩ። ኣብቲ ዓንተወይ ዘንበብናዮ ምዕራፍ 42። ኣብዚ ድማ ንጽምእቲ ነፍሲ ኣጽጊብዋ። ኣሜን። እግዚኣብሔር ንትጸምኦ ነፍሲ እንታይ ዝገብር ኣምላኽ እዩ ማለት እዩ? ዘጽግብ ኣምላኽ እዩ። እታ ዝጠመየት ነፍሲ እውን የዕግባ እዩ። እግዚኣብሔር ይመስገን። ኣብ ዮሃንስ ምዕራፍ 7 ቁጽሪ 38 ንዓና ዝተስፈወልና ቃል ኣሎ። እንታይ ይብለና? ኣብ ቁጽሪ 38 ጀሚሩ ዮሃንስ ወንጌል፣ ብኣይ ዝኣምን እቲ ጽሑፍ ከም ዝበለ፣ ካብ ከብዱ ሩባታት ማይ ህይወት ክውሕዝ እዩ። የሱስ ገና ዘይከበረ፣ መንፈስ ቅዱስ ኣይወረደን ነበረ እሞ፣ እዚ ብዛዕባ እቲ እቶም ብኡ ዝኣመኑ ክቕበልዎ ዘለዎም መንፈስ እዩ እተዛረበ ይብለና። ብኣይ ዝኣምን እቲ ጽሑፍ ከም ዝብሎ፣ ካብ ከብዱ ሩባታት ማይ ህይወት ክውሕዝ እዩ። እግዚኣብሔር ይመስገን። ስለዚ ዘርዊ ነገር ክንረክብሲ ፈልፋሊ ዝኾነ ማይ እንታይ ዝገብር ኣምላኽ እዩ? ዝህብ ጎይታ እዩ። ብመንፈሱ ገይሩ ሲ እንታይ ይብልና ኣሎ ማለት እዩ? ዘዕግብ ነገር። በቃ ንመንፈስና ዘዕግብ ነገር ሲ እንታይ ገይሩሉ? መንፈስ ቅዱስ ልኢኹ ሂቡና። ስለዚ ውሽጥና ንኸይነቅጽ ንርስርሰሉ ነገር ኣለና። ክንፈርህ የብልና። ናይ እግዚኣብሔር ጽድቂ ተጠሚኻ ሲ ከመይ ገይረ ክገብሮ እየ ክትብል የብልካ። ውሽጥኻ ዝሕግዘካ ዘረስርሰካ መንፈስ ተዋሂቡ ኣሎ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ኣምላኽ ኩሉ ብኩሉ ሲ እሱ ባዕሉ እዩ። ናትና ጽምኣት፣ ናትና ድሌት፣ ናትና ፍቓደኝነት ግን ይደሊ። ኣሜን። እዚ ሓሳብ ተሲእና ክንጽሊ ኢና ማለት እዩ። ሎሚ ጽምኣት ክውስኸልና እግዚኣብሔር። ኣሜን። ጽድቂ ዝጠምዩን ዝጸምኡንሲ ክጸግቡ እዮም እሞ ብፁዓን እዮም። ኣሜን። ናይ እግዚኣብሔር ጽድቂ ንጠሚ ሰባት ክንከውን፣ ናይ እግዚኣብሔር ጽድቂ፣ ሃሌሉያ፣ ንጸምእ ሰባት ክንከውን፣ እግዚኣብሔር ድማ ከርውየና፣ እግዚኣብሔር ድማ ኣብ ብፅዕና ከእትወና። ሃሌሉያ፣ ሃሌሉያ። ሎሚ እንጸምኦ እንብህጎ ነገራት፣ ካልእ ነገራት ገዲፍና ኣሕዋተይ፣ ናብዚ ክነድህብ ይግብኣና፣ ናብዚ ክነቕልብ ይግብኣና። ሃሌሉያ። ንሱ ድማ እሙን እዩ። ከም ቃሉ ዝርከብ ኣምላኽ እዩ። ከም ቃሉ ድማ እሙን እዩ ኣሕዋተይ፣ ዘርዊ ኣምላኽ እዩ። ሎሚ የስ ጎይታ፣ ናትካ ክብሪ ጸምእ ኣለኹ፣ ናትካ ክብሪ ደሊ ኣለኹ፣ ቅድስናኻ ጸምእ ኣለኹ፣ ጽድቅኻ ጸምእ ኣለኹ ንበሎ። ሃረር ንበሎ እስቲ ኣሕዋተይ። ናይ እግዚኣብሔር ነገር፣ ናይ እግዚኣብሔር ነገር ዝጸምኡሲ ኣሕዋተይ፣ ሙሴ ናይ እግዚኣብሔር ክብሪ ገጽካ ጥራይ ኣርእየኒ ኢሉ ጸልዩ። ሃሌሉያ። እግዚኣብሔር ድማ ክብሩ ኣርእይዎ። ኣሕዋተይ፣ እግዚኣብሔር ነገር ዝጸምኡ ሰባት ኩሎም ኣብ መጽሓፍ ቅዱስና ኩሎም ኣኪቦም እዮም። እግዚኣብሔር ዘርዊ ኣምላኽ፣ ብሰናይ ነገር ዘጽግብ ኣምላኽ እሙን እዩ ኣሕዋተይ። ነዚ ጽድቂ እንተጸሚናዮ፣ ነዚ ጽድቂ እንተደሊናዮ፣ እቲ ካልእ መጽሓፍ ቅዱስ ዝብለና ኩሉ ድማ ይውሰኸና ኣሕዋተይ። ሃሌሉያ። እሙን ኢኻ ንበሎ። ረዳኢ ኢኻ፣ ሓግዘኒ በዚ ሰዓት። ናትካ ጽድቂ ጠሚ ኣለኹ፣ ናትካ ጽድቂ ጸምእ ኣለኹ ንበሎ እስቲ። ሃሌሉያ፣ ሃሌሉያ፣ ሃሌሉያ። ሎሚ ኣሕዋተይ ነፍስና ከይረስረሰት በዚ መንፈስ፣ በዚ ጎይታ፣ በዚ ቅዱስ ዝኾነ፣ ሃሌሉያ። ኣሕዋተይ፣ ኣብቲ ግዜ እቲሲ ገና መንፈስ ስለ ዘይወረደሲ ስለ መንፈስ ይዛረብ ነይሩ ይብለና። ሎሚ ዘለናዮ ዘመን ኣሕዋተይ፣ መንፈስ ቅዱስ ዝወረደሉ ዘመን፣ ኣብ ነፍሲ ወከፍና መንፈስ ቅዱስ ዝሓደረሉ ዘመን ኢና ዘለና። ንህግስ፣ ሃሌሉያ፣ ፈልፋሊ ህይወት ኣብ ውሽጥና ንኽውሕዝ መንፈስ ቅዱስ ዝተዋሃበና ሰባት ኢና። ሃሌሉያ። የስ፣ ንስኻ ሓግዘኒ ንበሎ እስቲ። እዚ መንፈስ ይሕግዝ እዩ ኣሕዋተይ፣ ይፍልፍል እዩ ኣሕዋተይ። ንጽምኣት፣ ሃሌሉያ፣ ናይ እግዚኣብሔር ጽድቂ ንምግባር ጽምኣት ይፍልፍል። ሃሌሉያ፣ ሃሌሉያ። ይሕግዝ፣ ሓይሊ ይህብ፣ የዕጥቕ። ሃሌሉያ። ብገለ ጸጋ ከይጎደለኩም ኣብ መወዳእታ ብጻይ መንቅብ ንኽትርከቡ ብለን ኣሕዋተይ። ብምንም ጸጋ ከይጎደልና ኣሕዋተይ፣ ኣብ መወዳእታ ጸኒዕና ክንርከብ፣ ጎይታ በዚ ሰዓት ዘድልየና ጸጋ ሃበና ንበሎ ኣሕዋተይ። ሃሌሉያ፣ ሃሌሉያ። እሙን እዩ እግዚኣብሔር፣ ይረድእ እዩ እግዚኣብሔር። ሃሌሉያ። ምስ ሓውና መልዳ ክንጽሊ ኢና። እግዚኣብሔር ድማ ይረድእ እዩ ኣሕዋተይ። እግዚኣብሔር እሙን እዩ። ኣሜን። ኣሜን። እዚ ጎይታ ከነመስግኖ ኢና። እግዚኣብሔር ይመስገን።